ብገዛእ ርእስኻ ምትእምማን። ሰባት ክጥቀሙልካ ኣይተፍቅድ። ብጣዕሚ ስለ ዝተጸገመ ናይ በዓልቲ ቤቱ ስልማት ከይተረፈ ሸይጡ እዩ። ዝሓድረሉን ዝውዕለሉን ስኢኑ ኣብ ኣውቶቡስ ዝሓድር ነይሩ። ዝበልዖ እውን ምስ ሰኣነ ብጣዕሚ ዝፈትዎ ከልቡ ብ25 ዶላር ሸይጥዎ እዩ። ኣብ ሓደ ኣጋጣሚ መሓመድ ዓሊ ናይ ቦክስ ግጥም ክገብር ይርኢ እሞ ስክሪፕት ጸሓፈ። ኣብዛ ለይቲ እዚኣ ዝጸሓፋ ስክሪፕት ናብ ስቱድዮታት ወሲዱ ምስ ኣርኣዮ፣ እዚ እሞ ብጣዕሚ ጽቡቕ ፊልም ክስራሕ ይከኣል እዩ ኢሎም ፈተውዎ። ብድሕሪኡ ብዙሕ ገንዘብ መዲቦም ክንሰርሖ ኢና በሉ። ንሱ ግን ሓደ ቅድሚ ኩነት ኣቐመጠሎም። እዚ ፊልም እዚ ክስራሕ እንተኾይኑ ኣነ ከም ቀንዲ ኣክተር ኮይነ ምስ ዝዋሳእ ጥራሕ እዩ። ብጣዕሚ ኸኣ ኣላገጹሉ። እንታይ ትጻወት ኣለኻ? እዚ እሞ ብፍጹም ዘይከውን ነገር እዩ። እዚ ፊልም እዚ እሞ ከማኻ ዓይነት ጀማሪ ሰብ ኣይክንሰርሖን ኢና። ክንሰርሖ እንተኾይንና በቶም ፍሉጣት ኣብ ህዝቢ ህቡባት ዝኾኑ ተዋሳእቲ ኢና ክንሰርሖ ኢሎም መለሱሉ። ኣብ ብዙሓት መወልቲ ፊልም ተኸላበተ። ገሊኦም ኣላገጹሉ፣ ገሊኦም ድማ ሰሓቕዎ። ኣብ መጨረሽታ ግን ሓደ ናይ ፊልም መዋሊ ብዝተሓተ ዋጋ ንዓኻ እውን ብዙሕ ኣይከፍለካን እየ ብምባል ንኽሰርሓ ኣፍቀዱሉ። እቲ ፊልም ተሰሪሑ፣ ሰባት ረኣይዎ። ካብቶም ነታ ፊልም ዝረኣይዋ ሰባት መብዛሕትኦም ደጊሞም ንኽርእይዋ ተገደዱ። ኣብ ምድርና ካብ ኩሉ ግዜ ብሉጽ ካብ ዝበሃል ፊልም ወይ ድማ ተርእዮ ካብ ንብሎ ሓደ ኮነ። ትፈልጥዋ ኢኹም እታ ፊልም ሮኪ እያ። ሓደ ሓደ ግዜ ሕልምኻን ዕላማኻን ሰባት ይርድኡን እዮም ኢልካ ምስ ትነግሮም ከላግጹን ኣፍካ ከትሕዙኻን እዚ ዘይከኣል እዩ ክብሉኻ ይኽእሉ እዮም። ንስኻ ግን ርእሰ ምትእምማን ምስ ዝህልወካ ኣተኩሮኻ ኣብ ገዛእ ርእስኻ ኢኻ ትገብር። ማንም ሰብ ብኣኻ ቅድሚ ምእማኑ ንስኻ ኣብ ገዛእ ርእስኻ ምእማን ኣለካ። ፍትዋት ከመይ ኣለኹም? ሎሚ ሓደ ደስ ዝብል ታሪኽ ኣዚና ብንመሃረሉ መደብ ተራኺብና ኣለና። ብርእስኻ ምትእምማን ናይ ኩላትና ድሌት፣ ናይ ኩላትና ጉድለት ክኸውን ይኽእል እዩ። ሎሚ ግን ነዚ ጸገም ክንፈትሖ ኢለ እውን ብምትእምማን ክዛረብ እየ። ክሳብ መወዳእታ ምሳይ ጽንሑ ኢኹም። ርእሰ ምትእምማን ከ እንታይ ይጠቕመና? ርእሰ ምትእምማን ምስ ዝህልወካ ነቲ ዝኣመንካሉ ነገር ትጅምሮ። ክስቶ ከምዚ ከይብለኒ ዝብል ስክፍታ እውን ኣይሕዘካን። ካብ ሰባት ምጽባይ ደው ተብል። ኣነ ዝኣመንኩሉ ነገር ክገብሮ እየ ትብል። ንምጅማር ጥራሕ ኣይኮነን ርእሰ ምትእምማን ዝጠቕመካ፣ ንምቕጻል እንኮላይ ከም ዘይተቋርጾ ይገብረካ፣ ውሽጣዊ ሓይሊ ይህበካ። ርእሰ ምትእምማን ኮንፊደንስ ናይ ሎሚ ኣርእስትና እዩ። ውሽጣዊ እምነት ነዊሕ ዘመንካ ተሕልፎ ምስ ውሽጥኻ እዩ፣ ምስ ገዛእ ርእስኻ እዩ፣ ምስ የእምሮኻ ኢኻ ተሕልፎ። ውሽጣዊ ነገር ምህናጽ ኣለካ። ርእሰ ምትእምማን ካብ ደገ ክትጽበ የብልካን፣ ካብ ገዛእ ርእስኻ ኢኻ ትሃንጾ። ሰብ ነጊርካ፣ መነቓቕሒ ነገር ሰሚዕካ፣ ዝኾነ መጽሓፍ ኣንቢብካ ናብቲ ናይ መወዳእታ ምቕያር ኣይትበጽሕን። መንገድኻ ከስተኻኽለልካ ይኽእል እዩ። ሙሉእ ብሙሉእ ንኽትቅየር ግን ውሽጣዊ ሓይልን ናይ ገዛእ ርእስኻ ተበግሶ ጥራሕ ምስ ዝህሉ እዩ። ቅድሚ 6 ዓመት ኣቢሉ ናንሲ ማን ዝተባህለት ዶክተር ዝገበረቶ መጽናዕቲ ወልፊ ሒዝዎም ንምቁራጹ ብዙሕ ጻዕሪ ዝገብሩ ሰባት ንጠቅስ። እቶም ናይ መጀመርያ ዝመደበቶም ሰባት ብጣዕሚ ዝፈትዎም ሰባት ስለ ዘማኸርዎም እዮም፣ ወይ ድማ ቤተሰቦም፣ ደቆም፣ በዓልቲ ቤቶም ኣደይ ካብ ትቕየመኒ እዚ ወልፊ እዚ ምሕዳግ ይሕሸኒ ኢሎም ንኸቋርጽዎ ዝፈተኑ እዮም። እቲ ዘሕዝን ነገር ግን ድሕሪ ዝተወሰነ ሰሙናትን ዓመታትን ተመሊሶም ናብቲ ወልፊ ምምላሶም እዩ። ንምንታይ እንተኢልና ንሰብ ከይብለኒ ኢሎም እዮም ደው ደብሉ። እቶም ካልኦት ድማ ወልፎም ከቋርጹሉ ዝወሰኑ ምኽንያት ብምኽሪ በዓል ሞያ ወይ ከዓ ዶክተሮም ስለ ዝበሎም እዮም። እዞም ሰባት እዚኦም ድማ ንጥዕንኦም ፈሪሖም እዮም ደው ዘብልዎ። በዚ እንተቐጺለ ክሓምም እየ፣ ናብ ሕክምና እውን ክኣቱ እየ ገለ ኢሎም ፈሪሖም እዮም ደው ዘብሉ። ዋላ እውን ብኸምዚ ምኽንያት እንተወሰኑ ሓደ ዓመት እኳ ይኹን ኣይሓልፍዋን። ካብ 6 ወርሒ ንላዕሊ ኸማን ኣይጸንሑን እዮም። ተመሊሶም እውን ናብቲ ወልፊ እዮም ዝኣትዉ። እቶም ክሳብ መወዳእታ ወልፊ ደው ኣቢሎም ዝተቐየሩ እንተሰሚዕና ግን ብጣዕሚ ኣገራሚ ነገር እዩ። ንገዛእ ርእሶም የእሚኖም እዮም ወልፊ ደው ኣቢሎም። ኣነስ ኣትኪኸ ወይ ኣልኮል ወሲደስ እንታይ ተጠቂመ? ወላ ሓንቲ ዝተጠቀምክዎ ነገር የለን። ህይወተይ ደኣ እምበር ባዶ ኮይነ። እንታይ ከጠቒምኒ ይብሉ እሞ ዋላ ሓንቲ። እንታይ ከኣ ስኢንኒ? ብዙሕ ነገር ኢሎም ውሽጦም ይእምንዎ። ብገዛእ ርእስኻ ንኽትተኣማመን ኣነ ዋላ ሓደ ዝገብሮ ነገር የለን። መጽሓፍ ኣንቢብካ ርእሰ ምትእምማንካ ክትሃንጽ ኣይትኽእልን። እንታይ ደኣ ውሽጣዊ እምነት እዩ። ምስ ገዛእ ርእስኻ እትገብሮ ልዝብ እዩ። ኣብ ህይወትካ እውን ብጣዕሚ ወሳኒ ነገር እዩ። ስለዚ እንታይ ይሓይሽ፣ እንታይ ክገብር ኣለኒ ምስ ትብለኒ፣ ሓደ ብጣዕሚ ዝገርም ሓሳብ ከካፍለኩም እየ። ጎልደን ሩልስ ዝተባህለ ናይ ናፖሊዮን ሂል መጽሓፍ ምስ ነንብብ፣ ሓደ ብጣዕሚ ዘገርም ሓሳብ ክንረክብ ኢና። ሓደ ሓያል ነጋዳይ ሰብ ነበረ። በዓል ሓዳር፣ ቆልዑት ዘለውዎ፣ ጽቡቕ ናብራ ዝነብር ሰብ እዩ ነይሩ። ግን ብሓደ ኣጋጣሚ ይኸስር እሞ ህይወቱ ድማ ይባላሾ። ሰበይቱ እውን ፈቲሓቶ፣ ደቃ ሒዛ ትወጽእ። እዚ ሰብ እዚ ኸኣ ባይታ ወዲቑ ተረፈ። ሓደ መዓልቲ ግና ናብ ናፖሊዮን ሂል ኣተወ እሞ ከምዚ ድማ በሎ፣ ናይ ብዙሓት ህይወት ቀይርካ ኢኻ። ናተይ ህይወት እውን ክትቅይረለይ ደልየ እየ። ተስፋ ቆሪጸ እየ። ህይወተይ ባዶ እያ በሎ። በቃ ሓዳረይ ስኢነ፣ ከሲረ፣ ርእሰ ምትእምማን የለን በሎ። ከምቲ ቀደም ንግሆ ተሲኤ ክሰርሕ ኣይረኣየንን። ነቲ ዝነበረኒ ቢዝነስ ከማን ተለቂሐ ክጅምር ትብዓት የብለይን። እንታይ ክገብር? ኣብ ገዛእ ርእሰይ ክተኣማመን ኣይከኣልኩን በሎ። ናፖሊዮን ከኣ ብጣዕሚ ሰንበደ። ቅድሚ ሕጂ ንምቕያር እንታይ ጌርካ ትፈልጥ በሎ። እቲ ሰብ እውን መለሰ፣ ኣነ ብዙሕ መጻሕፍቲ ኣንቢበ እየ። ብዙሓት መነቓቕሕቲ ዘረባታት እውን ሰሚዐ እየ። ናይ ብዙሓት ሰባት ምኽሪ እውን ሰሚዐ፣ ግን ኣይተለወጥኩን። ርእሰ ምትእምማን ክህልወኒ ኣይከኣለን። ፍርሒ ኣይገደፈንን። ወዲቐ ተረፍኩ በሎ። ናፖሊዮን ካብ ዓቕሙ ንላዕሊ ኮይኑ ተሰምዖ። ሕስብ ኣቢሉ ግን ከምዚ በሎ፣ ኣጆኻ፣ ጸገም የለን፣ ኣነ ክቕይረካ እየ በሎ። ኣብ ከምዚ ሰዓት ድማ ናብ ኦፊሰይ ምጻእ። ምስ ሓደ ሰብ ከላልየካ እየ። ህይወትካ ከም ዝቕየር ርግጸኛ እየ በሎ። እቲ ሰብ ደስ በሎ። ተስፋ ብምግባር መዓስ እያ ክትወግሕ እንዳበለ ሓደረ። በቃ ክምለስ እየ እንዳበለ ብቕልጡፍ እንዳሰጎመ ወጸ። እዚ ሰብ ንጽባሒቱ ናብ ናፖሊዮን መጸ። ሽዑ ናፖሊዮን ኢዱ ሒዙ፣ ንዓ በል እቲ ዝበልኩኻ ሰብ ከፋልጠካ እየ በሎ። ናብ ሓደ ክፍሊ ሒዝዎ ኣተወ እሞ፣ ናብቲ ክፍሊ ምስ ኣተወ፣ ኣብ ፊቱ ነዊሕ ምሉእ ነብስኻ ዘርኢ መስትያት ኣሎ። ኣብቲ ቅድሚ መስትያት ደው ኣበሎ። ርኣይ በሎ። ናትካ ህይወት ማንም ሰብ ክቕይረልካ ዝኽእል የለን በሎ። ህይወትካ ክቕይር ዝኽእል እዚ ኣብ ቅድሜኻ ደው ኢሉ ዘሎ ሰብ እዩ በሎ። ነዚ ሰብ እዚ ንገሮ፣ ከም እትኣምኖ፣ ፈጣሪ ከም ዘይሓድጎ፣ ፈጣሪ ምስኡ ከም ዘሎ፣ ናብ ዝደልዮ ከም ዝበጽሕ፣ ካብ ዝኾነ ንላዕሊ ከም ትፈትዎ፣ ካብ ማንም ንላዕሊ ከም ትኣምኖ፣ ነዚ ኣብ ፊትካ እትሪኦ ሰብ ንገሮ። ብስምዒት ዓው ኢልካ ንገሮ ኢሉ ማዕጾ ዓጽዩ በይኑ ገዲፍዎ ወጸ። እቲ ሰብኣይ ብስምዒት ዓው ኢሉ ምስ ገዛእ ርእሱ እንዳተዛረበ ነቲ ኣብ መስትያት ዝሪኦ ምስሉ ክዛረቦ ጀመረ። ከምኡ ገይሩ ምስ ወደአ ካብቲ ክፍሊ ብሓድሽ መንፈስ ወጺኡ። ንናፖሊዮን ከኣ ከምዚ በሎ፣ ብጣዕሚ እየ ዘመስግነካ፣ እስከ ለውጢ ተርእየሉ፣ ኣብዚ ሰሙን ውሽጢ ክምለሰካ እየ በሎ። ናፖሊዮን ድማ በለ፣ ደጋጊምካ ግበሮ፣ ሓንሳብ ግዜ እኹል ኣይኮነን፣ መዓልቲ መዓልቲ ግበሮ ኢኻ። እቲ ሰብኣይ ድሕሪ ሰሙን ናብ ናይ ናፖሊዮን ኦፊስ ተመልሰ። ከምዚ ድማ በሎ፣ ብጣዕሚ እዩ ዝገርም። ህይወተይ ክሳብ መጨረሻ ተቐይሩ። ስርሐይ እንደገና ንምጅማር፣ ገንዘብ ንምልቃሕ ወሲነ። ገንዘብ ኣብ ኢደይ ኣሎ። ሰበይተይን ደቀይን ድማ ሎሚ ክመጹ እዮም። ንኸመስግነካ እየ መጽየ። ሓቅኻ ኢኻ፣ ህይወተይ ልዕለይ ማንም ሰብ ክቕይረለይ ኣይክእልን እዩ። ኣነ ጥራሕ እየ ንነብሰይ ዝነግሮ። ካብ ሕጂ ንኔው ግን ከስተኻኽል እየ። ነቲ ኣብቲ መስትያት ዝሪኦ ሰብ ከማን ዝነግሮ ፈሊጠ ኣለኹ። ህይወትካ ማንም ኣይቅይረልካን እዩ። ውሽጣዊ ለውጢ ተደሊኻ ምስ ገዛእ ርእስኻ ጽቡቕ ተዘራረብ። ምድላው። መብዛሕትኡ ፍርሒ መበገሲኡ ዘይምፍላጥ እዩ። ስለ ሓደ ነገር እኹል ኣፍልጦ ተዘይብልካ ትፈርሕ ኢኻ። እንታይ ኮን ይኸውን? እንታይ ኮን የጋጥመኒ? ነዚኦም ድማ ብዙሓት ሰባት ምልዋጥ ዝፈርሑ፣ ድሕሪ እቲ ለውጢ እንታይ ከም ዘሎ ስለ ዘይፈልጡ። ነዚኦም ድማ ክልወጡ ዘይደልዩ፣ ኣብቲ ናይ ምቾት ህይወቶም ተኸቢቦም ምቕጻል እዮም ዝደልዩ። ሓድሽ ነገር ንምፍጣር ንፈርሖ ነዚ እዩ፣ ስለ ዘይንፈልጥ እዩ። ከም ምፍላጥ ዝኣመሰለ ነጻ ዘውጽእ የለን። ፍልጠት ነጻ የውጸካ እዩ። ስለዚ ምድላው ይግባኣካ እዩ። ኣጸቢቕካ ክትዳሎ ኣለካ። ሓድሽ ቢዝነስ ንምጅማር ዘፍርሓካ ምኽንያት ብዛዕባ እቲ ቢዝነስ መጽናዕቲ ስለ ዘይገበርካ እዩ። ስለ ዘይፈለጥካዮ እዩ። ስለዚ ምፍላጥ ይግብኣካ። ብልምዲ ተዳሎ፣ ብፍልጠት ተዳሎ፣ ብትምህርቲ፣ በተሓሳስባ፣ ብኣእምሮ እውን ተዳሎ። ዕድላት ናብ ህይወትካ ምምጽኦም ዘይተርፍ እዩ። ፈጣሪ ኩሉ ግዜ ትኽክለኛ ሰባት፣ ዕድላት፣ ኩነታት ናብ ህይወትካ ይልእኽ እዩ። መስተውዓሊ እንተኾይንካ ክትጥቀመሎም ኢኻ። ምስትውዓል ማለት ድማ ምድላው ማለት እዩ። ተዘይተዳሊኻ ግን ዓይንኻ እንዳረኣኻ ብዙሕ ነገራት ከምልጡኻ እዮም። ድፍረት ሃሊካ፣ ልበ ሙሉእ እንተኾይንካ፣ ምድላው እንተዘይጌርካ ክትወድቕ ኢኻ። ሓደ ግዜ ሓደ ኣዝዩ ብዙሕ ርእሰ ምትእምማን ዘለዎ ሓንቲ ናይ እንግሊዝኛ ቃል እዩ ዝፈልጥ ዝነበረ። ብድፍረት ግን ሓደ ፈረንጂ ናብ ገዝኡ ዓደመ። ካም ትብል ቃል ጥራሕ እዩ ዝፈልጥ ነይሩ። እቲ ፈረንጂ ናብ ገዝኡ መጸ። ብኸመይ ኪድ ክብሎ ተሸጊሩ። እንታይ ከም ዝብል ጠፍኦ። ኣብታ ኣፍ ደገ ማዕጾ ደው ኢሉ ካም ካም እንዳበለ ሒዝዎ ወጺኡ። ሓደ ሓደ ግዜ ኣብ ህይወት እንተዘይተዳሊኻ ዘጠዓሱኻ ዕድላት ብኸንቱ ክተጥፍኦም ኢኻ። ምድላው ዘድልየካ ነዚ እዩ። ምስ ትዳሎ ርእሰ ምትእምማን እዩ ዝህበካ። ፍልጠት ኣለኒ፣ ልምዲ ኣለኒ፣ ዝኣመንኩሉ ነገር ክገብሮ እየ ትብል። ፍልጠት እዩ ነጻ ዘውጸኩም። ምዕባይን ምሃብን። ሰባት ብጣዕሚ ሕጉሳት ምስ ዝኾኑ፣ ኣብ ጽቡቕ ስምዒት ምስ ዝህልዉ፣ ዝኣምንሉ ነገር ይገብሩ። ናይ ርእሰ ምትእምማኖም ደረጃ ላዕሊ ይስቀል። ሰባት እንታይ እዩ ሕጉሳት ዝገብሮም እንተኢልና፣ ክልተ ነገራት እዮም። ቀዳማይ ምዕባይ እዩ፣ ካልኣይ ድማ ምሃብ እዩ። ምዕባይ ድማ ካብ ትማሊ ሎሚ ዝሓሸ እንተኾይኑ፣ ሰባት ሕጉሳት ናይ ምዃን ዕድሎም ሰፊሕ እዩ። ብዛዕባ ትማሊ ትሓስብ እሞ፣ ትማሊ ኣበይ ነይረ? እንታይ ይገብር ነይረ? እንታይ ዓይነት ህይወት ነይርኒ ኢልካ፣ ሎሚ ዘለኻዮ ህይወት ድማ ትሓስቦ። ሎሚ እኮ ዝሓሸ እዩ። ከምቲ ናይ ትማሊ ኣይኮነን። ኣይደክምን። ሎሚ ኣብ ጽቡቕ ደረጃ በጺሐ ኣለኹ። ስራሕ ምርካብ ንባዕሉ እውን ምዕባይ እዩ። ዝሓሸ ደሞዝ ምርካብ ንባዕሉ ምዕባይ እዩ። ብትምህርቲ ምምራቕ ምዕባይ እዩ። ሓዳር ምግባር ምዕባይ እዩ። ምውላድ ምዕባይ እዩ። ኣብ ህይወት እውን ሓድሽ ነገር ምግባር ምዕባይ እዩ። እዚ ድማ ውሽጣዊ ሓጎስ ክበካ እዩ። ስለዚ በብዕለቱ ዝዓበናሉ መጠን ርእሰ ምትእምማንና ሓቢሩ ይዓቢ። ካልኣይ ድማ ብዙሓት መንፈሳዊ መጽናዕትን ሳይንሳዊ መጽናዕትን ዝጠቕስዎ ምሃብ እዩ። ገንዘብካ ምሃብ ጥራሕ ዘይኮነስ፣ ግዜኻን ጉልበትካን ፍልጠትካን ንዝሰኣንዎን ንዝጎደሎም ምክፋል እዩ። ብዝሃብካዮ መጠን፣ ኣነ እኮ ኣብዛ ዓለም ዝኾነ ነገር እንዳገበርኩ እየ ትብል። ነዚ እዩ ድማ ኣብ ዙርያኻ ዘለዉ ንትፈትዎምን ተኽብሮምን ናትካ ሓገዝ፣ ናትካ ግዜ ዘድልዮም ሰባት ክትህብ ዝግባኣካ። ግዜኻ ክኸውን ይኽእል፣ ኣድናቖትካ ክኸውን ይኽእል። ዝኾነ ነገር እንዳገበርካሎም ኢኻ። ካባኻ ዝረኽብዎ ፖዚቲቭ ኢነርጂ ናብኦም ስለ ዝፈስስ። እዚ ለጋስ ምዃን ርእሰ ምትእምማንካ ሓፍ ከብሎ እዩ። ምልጋስን ምዕባይን ኣለካ። ዝተመርጹ ልምድታት። ጽቡቕ ልምድታት ምስ ዝህልወካ ርእሰ ምትእምማንካ ሓፍ ኣብሎ። ሕማቕ ልምድታት ድማ ርእሰ ምትእምማንካ ድማ ኩዒቶም እዮም ዝቐብርዎ። እንታይ መሲልኩም? ብጣዕሚ ሕማቓት ልምድታት ዝበሃሉ ትገብር እንከለኻ ግዜኻ እንዳባኸነ ምዃኑ ብውሽጢ ይስምዓካ። በቃ ግዜኻ ብዘባኸንካዮ መጠን ትሕቲ ሰብ ከም ዝኾንካ ናይ ርእሰ ምትሓት ስምዒት ይስዕረካ። ነገራት ንምድፋር ኣብ ተግባር ንምምጻእ ትስእን። ውሽጣዊ ሞቲቬሽንካ ይጠፍእ። ንምንታይ እንተኢልና እዚ ሕማቕ ልምድታት ተቖጻጺርካ ኣሎ ማለት እዩ። ብጣዕሚ ዝተመርጹ ጽቡቕ ልምድታት ምስ ዝህልወካ ድማ ዝኾነ ሰብ ከየነቓቕሓካ፣ ማንም ሰብ ከየተስኣካ ብርታዐ ኣለካ። ርእሰ ምትእምማንካ ሰማይ ይትንክፍ። ንኣብነት ኣዘውቲሮም ስፖርት ንዝሰርሑ ሰባት ማንም ሰብ ከይነገሮም ርእሰ ምትእምማኖም ዝገርም እዩ። በቃ መዓልቶም የጸብቕዎ፣ ስርሖም ብግቡእ ይሰርሑ። ጽቡቕ ልምዲ ምስ ዝህልወካ መንነትካ ይፍለጥ እዩ። ልምዲ ድማ ብሓደ መዓልቲ ዝመጽእ ኣይኮነን፣ ብሓደ ወርሒ ኣይህነጽን። ኣብ ነዊሕ ግዜ ደጋጊምካ ምስ ተዘውትር ዝፍጠር እዩ። ነዚ እዩ ድማ መዓልታዊ ትገብሮም ጽቡቕ ልምድታት ናትካ መንነት ከም ብሓድሽ ዝሃንጹ። ኣብዚ ግዜ እዚ ንስኻ ትቕየር፣ ርእሰ ምትእምማንካ ይቕየር፣ ጽቡቕ ልምድታት እውን የድልየካ እዩ። ምንባብ ጽቡቕ ልምዲ እዩ። ንጎ ምትሳእ ጽቡቕ ልምዲ እዩ። ስፖርት ምስራሕ ጽቡቕ ልምዲ እዩ። እዚኦም ኩሎም ርእሰ ምትእምማንካ፣ ልቦናኻ ሓፍ ኣብሎ። ኣብ ሕልምኻ ምንባር። ውሽጥኻ ዝኣምነሉ ምግባር ርእሰ ምትእምማን ዝህብ ዝሃንጽ ዓቢ ምስጢር እዩ። ዘ ኣልኬሚስት ዝተባህለ መጽሓፍ ከምዚ ይብል፣ ኩላትና ዝተፈጠርናሉ ዕላማ ናይ ውሽጥና ዓቢ መንነት ደሊና ንምርካብ እዩ። ምስ ረኸብናዮ ድማ ኣብኡ ንምንባር እዩ ይብለና። ዕላማ ምስ ዝህልወካ፣ ሕልምኻ ምስ ትፈልጦ፣ ኣብኡ ንምንባር እትገብሮ ጻዕሪ ርእሰ ምትእምማንካ ሰማይ እዩ ዝሰቕሎ። እንታይ መሲልኩም? ነቲ ዝኣመንካሉ ነገር ክትነብር ምስ ትጅምር፣ ብዙሓት ሰባት ደው ከብሉኻ ይጽዕሩ እዮም። ግን ፈጣሪ ንዓኻ ጥራሕ ዘቐመጦ ፍሉይ መልእኽቲ ኣሎ። እዚ መልእኽቲ እዚ ደሊኻ ምርካብ ናትካ ግደ እዩ። ሓንሳብ ምስ ረኸብካዮ ግን ምንባር ጀሚርካ ኣለኻ ማለት እዩ። ኣብዚ ምስ ትነብር እዩ ድማ ርእሰ ምትእምማንካ ዝህነጽ። ንስኻ ገዛእ ርእስኻ ተዘይኮይንካ ድማ መን ንስኻ ክኸውን ደሊኻ? ገዛእ ርእስኻ ንምዃን ድማ ንምንታይ ዕላማ እየ ተፈጢረ? እንታይ ንኽመሃር? እንታይ ንኽሰርሕ? እንታይ ንኸበርክት? ዝብሉ ሕቶታት ከተቐርብ ምስ ትጅምር እዩ። መልሱ ንምርካብ ኣብ ትገብሮ ጻዕሪ ግን ብዙሕ ግዜ ክትጋገ ኢኻ፣ ክትወድቕ ኢኻ፣ ክትስእ ኢኻ። ኣብዛ መጽሓፍ ከምዚ ዝብል ሓሳብ ንረክብ፣ ሕልምኻ ንምስዓብ ልክዕ ከም ሓድሽ ቋንቋ ምምሃር ከቢድ እዩ። ብዙሕ ግዜ ኮልተፍተፍ ክትብል ኢኻ፣ ብዙሕ ግዜ ክትጋገ ኢኻ። ኣብ መወዳእታ ግን ነቲ ቋንቋ ምዝራቡን ምልማዱን ዘይተርፍ እዩ ይብለና። ኣብ ሕልምኻ ምስ ዘይትነብር ግን መስሓቒ ክትከውን ኢኻ፣ ሸንኮለል ክትብል ኢኻ። ንሕልምኻ ክትክተል ምስ ትጽዕር ግን ላዕልን ታሕትን እኳ እንተበልካ ነቲ ቋንቋ ምልማዱ ግን ዘይተርፍ እዩ። ኣብዚ ግዜ እዚ ምትእምማንካ ከም ሓደ ድልድል ክህነጽ እዩ። ካብዚ ሎሚ ዘዕለልኩኹም ምኽርታት ኣየናይ ፈቲኹሞ? እቲ ብጣዕሚ ዝመሰጠኩም ሓሳብ ኮመንት ግበሩለይ ኢኹም። ከንብቦ እየ። ክሳብ መወዳእታ ምሳይ ስለ ዝጸናሕኩም፣ ስለ ዝተኸታተልኩምኒ፣ ስለ ዝሰማዕኩምኒ ብልቢ እየ ዘመስግነኩም። ሰላም ጽንሑ። ህይወትኩም ብንቕሓት ምርሕዋ።